ከመይ ኣምሲኹም ዝኸበርኩም ተኸታተልቲ፣ ሰዓት 9 ኣኺሉ ንሎሚ ሶኒ 14 ሕዳር ዝተዳለወ ዜና መሰናድኦና ንፍልም ኣለና። ክሳብ ፍጻመ ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ሕብረተሰብ ስርዓተ ኣመጋግብኡ ብምሕላውን ኣካላዊ ምንቅስቃስ ብምዝውታርን ሕማም ሽኮርያ ክከላኸል መዘኻኸሪ ቀሪቦም። ኣብ ሓጋዝ ብጥሙር ኣገባብ ዝተዘርአ መሬት ጽቡቕ ውጽኢት ተረኺብዎ። ኣብ ንኡስ ዞባታት ሻምብቆን ሰንዓፈን ምህርቲ ጽጉማት ወገናት ብወፈራ ይእከብ ኣሎ። መራሕቲ ቻይናን ኣሜሪካን ኣብ ዝገበርዎ ፈላሚ ናይ ገጽ ንገጽ ርክብ ኒውክሌሳዊ ኲናት ንምግታእ ተሰማሚዖም። ውድብ ሃገራት ምብራቕ ኣፍሪቃ ዘተ ሰላም ዲሞክራሲያዊት ሪፐብሊክ ኮንጎ ዝመጽእ ሰሙን ከም ዝጅምር ኣፍሊጡ። መንግስቲ ሞዛምቢክ ብመልክዕ ፈሳሲ ዝዳሎ ባህርያዊ ጋዝ ናብ ብሪጣንያ ክልእኽ ከም ዝጀመረ ብወግዒ ኣፍሊጡ። ሎሚ ዓመት ብደረጃ ሃገር ንመበል 22 ግዜ ዝተዘከረት ኣህጉራዊ መዓልቲ ሕማም ሽኮርያ ምኽንያት ብምግባር፣ ሕብረተሰብ ኣብ ሕማም ሽኮርያ ዘሎ ንቕሓትን ኣፍልጦን ብምዕባይ፣ ኣካላዊ ምንቅስቓስ ከዘውትርን ካብ ወልፍታት ሽጋራን ኣልኮላዊ መስተን ክቑጠብን ሃገራዊ ማሕበር ሽኮርያ ኤርትራ ጸዊዑ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ተስፋልደት መብራህቱ ከቕርቦ እዩ። ሕብረተሰብ ስርዓተ ኣመጋግብኡ ብምሕላው፣ ኣካላዊ ምንቅስቓስ ብምዝውታርን ካብ ወልፍታት ሽጋራን ኣልኮላዊ መስተን ብምቑጣብን ሕማም ሽኮርያ ክከላኸል ሃገራዊ ማሕበር ሽኮርያ ኤርትራ ጸዊዑ። ኣቦ ወንበር ማሕበር ዶክተር ጎይትኦም መብራህቱ ብምኽንያት 14 ሕዳር ኣህጉራዊ መዓልቲ ሕማም ሽኮርያ ምስ ኤሪና ኣብ ዘካየዶ ቃለ መሕተት፣ ቀንዲ ምልክታት ናይቲ ሕማም ምንካይ ሓይልን ክብደት ሰብነትን፣ ቀቀልጢፍካ ምሻን፣ ከምኡውን ምጽማእ ከም ዘጠቓልል ጠቒሱ፣ ወቕዒ፣ ዑረት፣ ሕማም ልቢ፣ ድኻም ኩሊትን መቑረጽቲ እግርን ከስዕብ ስለ ዝኽእል ጥንቃቐ ምግባር ኣገዳሲ ምዃኑ ገሊጹ። መንግስቲ ኣብ ጽላት ጥዕና ብዝገብሮ ዘሎ ገዚፍ ወፍሪ፣ ኣብ ሃገርና ብርክት ዝበሉ ሕማማት ከም ዓሶ፣ ዓባይ ሰዓል፣ ኤድስ፣ ንፍዮ፣ ፖሊዮን ካልኦትን ናብ ዝተሓተ ደረጃ ክወርዱ እንከለዉ፣ በንጻሩ ሽኮርያን ልዑል ጸቕጢ ደምን እናወሰኹ ከም ዝመጹ ዝሓበረ ዶክተር ጎይትኦም፣ ኣብ ሃገርና ንሕሙማት ሽኮርያ ነጻ ኣገልግሎት ሕክምናን መድሃኒትን ከም ዝወሃብ፣ በዚ ድማ ኤርትራ ሓንቲ ካብተን ብኣብነት ዝጥቀሳ ሃገራት ኣፍሪቃ ምዃና ኣብሪሁ። ኣብ ሃገርና ቁጽሪ ሕሙማት ሽኮርያ 100,000 ከም ዝግመት፣ እንተኾነ ግን ኣብ ሃገራዊ ማሕበር ሽኮርያ ተጠርኒፎም ካርድ ዝሓዙ 17,000 ጥራይ ምዃኖም ብምንጻር፣ ኣብ ማሕበር ምጥርናፍ ብዙሕ ረብሓታት ስለ ዘለዎ፣ ሕማም ሽኮርያ ዘለዎም ዜጋታት ተረባሕቲ ክኾኑ ተላብዩ። ዶክተር ጎይትኦም ኣብ መወዳእታ፣ ንዓለምና ኣንጸላልይዋ ብዘሎ ለበዳ ኮሮና ቫይረስ፣ ሕሙማት ሽኮርያ ቀንዲ ተጠቃዕቲ ስለ ዝኾኑ፣ ንድሕነቶም ማስክን ጽሬትን ከዘውትሩ ኣዘኻኺሩ። 14 ሕዳር ኣህጉራዊ መዓልቲ ሕማም ሽኮርያ ብደረጃ ሃገርና ንመበል 22 ግዜ፣ ብደረጃ ዓለም ድማ ንመበል 32 ግዜ እያ ትዝከር ዘላ። እዚ ከምዚ ኢሉ እንከሎ፣ 14 ሕዳር ዓለማዊ መዓልቲ ሕማም ሽኮርያ፣ ምስፋሕ ኣገልግሎት ምክልኻልን ምቁጽጻርን ሕማም ሽኮር ብዝብል ቴማ፣ ትማሊ 13 ሕዳር ብደረጃ ዞባ ማእከል ተዘኪራ። ኣብቲ ኣጋጣሚ ሓላፊ ጨንፈር ሚኒስትሪ ጥዕና ዶክተር ሙልጌታ ሃይለ ኣብ ዘስምዖ ቃል፣ ብደረጃ ዞባ ኣብ 2018 ኣስታት 4600 ዝነበረ ብዝሒ ሕሙማት ሽኮርያ፣ ዓመታዊ ብልዕሊ 500 እናወሰኸ፣ ኣብዚ ግዜ እዚ ናብ ልዕሊ 6800 ክብ ከም ዝበለ፣ መጠን ሞትን ስንክልናን እውን ብመንጽር እናዓበየ ምምጽኡ ጠቒሱ። ኣብ ሕብረተሰብ ናይ ባህሪ ለውጢ ንምስራጽ፣ ትካላት ጥዕና ኣብ ጎስጓሳት ኣበርቲዐን ክሰርሓ ድማ ኣዘኻኺሩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ማእከል ኮሎኔል ገብረሃንስ ወልደገርጊስ ብወገኑ፣ ንቕሓት ሕብረተሰብ ንኽብርኽን ጥዕና ዜጋታት ንኽወሓስን ብሚኒስትሪ ጥዕናን ማሕበርን ክካየድ ዝጸንሐ ጎስጓስን ኣቕርቦት መድሃኒትን ብምሙጋስ፣ ኣብ ኩሉ ዝካየድ ንጥፈታት ደገፍ ምምሕዳር ዞባ ከም ዘይፍለዮም ኣረጋጊጹ። ኣቦ ወንበር ሃገራዊ ማሕበር ሽኮርያ ኤርትራ ዶክተር ጎይትኦም መብራህቱ ብግዲኡ፣ ዕላማ ናይቲ ዕለት ኣብ ሕማም ሽኮርያ ዘሎ ንቕሓትን ኣፍልጦን ብምዕባይ፣ ኣብ ምክልኻሉን ምቁጽጻሩን ብውህደት ንምዕያይ ከም ዝኾነ ብምሕባር፣ ዜጋታት ኣብ ኣመጋግባኦምን ምንቅስቓሳቶምን ዕቱባት ክኾኑ ጸዊዑ። ቅድሚ 6 ዓመት ኣብ ሓጋዝ ዝተመስረተት ማሕበር ምትሕግጋዝ ተጋደልቲ ነበር፣ ሎሚ ዓመት ብጥሙር ማሕረስ ዘልምዖ መሬት ብዝነበረ ጥሉል ክራማትን ኣባላት ዘካየድዎ ጻዕርን ጽቡቕ ምህርቲ ተረኺብዎ ኣሎ። ወኪል ኤሪና ሰመረ ኢዮብ ንኣባላት ማሕበርን ሞያውያንን ተወኪሱ ዘዳለዎ ጸብጻብ ሻም ተወልደ ከቕርቦ እዩ። ሎሚ ዓመት ኣብ ንኡስ ዞባ ሓጋዝ ብጥሙር ኣብ 20 ሄክታር ዝተዘርአ መሸላን ብልቱግን ጽቡቕ ውጽኢት ከም እተረኽቦ ኣብ ማሕበር ምትሕግጋዝ ዝተጠርነፉ ተጋደልቲ ነበር ገሊጾም። ኣቦ ወንበር ማሕበር ኣቶ ገብረህይወት ዮሃንስ ምስ ኤሪና ኣብ ዝገበሮ ቃለ መሕትት፣ ኣብ 2016 ዝቖመን 75 ሚእታዊት ካብ ኣባላቱ ደቂ ኣንስትዮ ዝኾናን ማሕበሮም ብዘካየዶ ዕቱብ ጻዕርን ደገፍ መሻርኽትን ሎሚ ዓመት ብዝነበረ ሰናይ ክራማት ዝምስገን ምህርቲ ከም ዝረኸበ ኣብሪሁ። ኣቶ ገብረህይወት ኣስዒቡ፣ ኣባላት ካብ ነቕሊ ክሳብ ምሕፋስ ምህርቲ ንዘርኣይዎ ጻዕሪ ብምምጓስ፣ ሚኒስትሪ ሕርሻ ናይ ምሩጽ ዘርኢ፣ ኮርፖሬሽን ጥሪትን ዘራእትን ድማ ብርትዓዊ ዋጋ ናይ ትራክተራትን ደጋጋን ደገፍ ከም ዝገበረሎም ጠቒሱ፣ ረኺቦሞ ዘለዉ ምህርቲ ድምር ውጽኢት ናይዚ ኩሉ ከም ዝኾነ ሓቢሩ። ኣባላት ማሕበር ኣብ ዝሃብዎ ርእይቶ፣ ጥምረቶም ዘለዎም ፍቕሪ ስራሕን ኣጥርዮሞ ዘለዉ ተመክሮን ንዓወቶም ዝያዳ ድፍኢት ከም ዝፈጠረሉ ብምሕባር፣ ኣብ መጻኢ ብዝበለጸ ከም ዝደፍእሉ ኣረጋጊጾም። ኣባል ክፍሊ ኮርፖሬሽን ጥሪትን ዘራእትን ኣቶ ቴድሮስ ሃብተ ብወገኑ፣ ኣባላት ማሕበር ንዘካየድዎ ጻዕሪ ብኣብነት ጠቒሱ፣ ኣብ እዋን ማሕረስ ብርትዓዊ ክፍሊት ናይ ትራክተራት ደገፍ ከም እተገብረሎም፣ ኣብዚ እዋን እዚ ድማ ብተመሳሳሊ መገዲ ደጋጋ ከም እተቐረባሎም ገሊጹ። ኣብ ከተማ ሓጋዝ ዝርከብ ማሕበር ምትሕግጋዝ ተጋደልቲ ነበር ኣስታት 50 ኣባላት ኣለውዎ። ኣብ ዞባ ጋሽ ባርካ ንኡስ ዞባታት ሻምብቆን ዞባ ደቡብ ንኡስ ዞባ ሰንዓፈን ምህርቲ ስድራ ስውኣት ኣብ ምክልኻል ዘለውን ጽጉማት ወገናትን ብወፈራ ይእከብ ኣሎ። በዚ መሰረት ብተሳትፎ ህዝቢ፣ ሰራሕተኛታት መንግስትን ተምሃሮን ኣብ 15 ምምሕዳራት ከባቢ ንኡስ ዞባ ሻምብቆ ብዝካየድ ዘሎ ወፈራ ዛጊት ልዕሊ 8200 ጉልበት ዝሳተፎ ዘሎ ስራሕ ከም ተዓመን ጉርሁ ልዕሊ 1200 ስድራ ቤታት ከም ተኣከበ ሓላፊ ኣሃዱ ቁጠባዊ ልምዓት ኣቶ በረኸት መሓሪ ገሊጹ። እቲ ወፈራ ምጉናእ፣ ምዕጻድን ምእካብ ቃንጫን ከም ዘጠቓልል ጠቒሱ ድማ፣ እቲ መስርሕ ክሳብ ዝጻፈፍ እቲ ወፈራ ቀጻሊ ምዃኑ ኣረጋጊጹ። ብተመሳሳሊ፣ ካብ መፋርቕ ወርሒ ጥቅምቲ ኣብ ኩለን ምምሕዳራት ከባቢ ንኡስ ዞባ ሰንዓፈ ዝካየድ ዘሎ ወፈራታት ዝበጽሐ ኣእካል ብሕጽረት ጉልበት ኣደዳ ጸያቕ ማዕጼድ ከይከውን ብኣጋ ንምእካብ ዝዓለመ ምዃኑ ዝሓበሩ ወደብቲ ናይቲ ስራሕ፣ ንዕዙዝ ተሳትፎ ህዝቢ፣ ተምሃሮን ሰራሕተኛታት መንግስትን ሞጊሶም። በቲ ዝተሰላሰለ ዕማም ኣብ ሰለስተ ምምሕዳራት ከባቢ ከተማ ሰንዓፈ፣ ዓድታት ኣውሊዕ፣ ሓሓይለ፣ ኣፎማ፣ ጤሻን መጠራን ኣእካል ብኣጋ ከም ተኣከበ እቲ ሓበሬታ ወሲኹ ኣረዲኡ። ሓገዝ ዝተገብረሎም ወገናት ብወገኖም ብዝተገብረሎም ሓገዝ ዝጸንሖም ስክፍታ ከም ተቐንጠጠ ብምጥቃስ፣ ንዝተጸገሙ ወገናት ናይ ምሕጋዝ ባህሊ ሕብረተሰብና ብሓደስቲ ወለዶታት ተወሪሱ ምርኣይ ዘሐብን ምዃኑ ገሊጾም። ኣብ ንኡስ ዞባ ድባርዋ ንሰለስተ ኣዋርሕ ብሞያ ስነ ጽባቐ ጸጉሪ ርእሲ ብግብርን ክልሰ ሓሳብን ዝሰልጠና 64 ደቂ ኣንስትዮ ብ10 ሕዳር ተመሪቐን። ኣብቲ ናይ ምምራቕ ስነ ስርዓት ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ዳዊት መንግስተኣብ ኣብ ዘስምዖ ቃል፣ ካብ ምምሕዳር ከባቢ መረብ፣ ገዛ ላምዛን ምስላምን ዝተለለያ 15 ጽጉማት ደቂ ኣንስትዮ ብነጻ፣ እተን ዝተረፋ ድማ ብስማዊ ክፍሊት ከም ዝሰልጠና ሓቢሩ። ኣመሓዳሪ ንኡስ ዞባ ድባርባ ኣቶ ፍረወንጌል ተኽለሃይማኖት ብወገኑ፣ እቲ ዝንባለታት መንእሰያት ብምልላይ ብሃማመተኤ ዝውደብ ሞያዊ ስልጠናታት ውጽኢቱ ንኽብርኽ፣ እቶም መንእሰያት ሓያል ጻዕሪ ከካይዱ፣ ካልኦት ኣካላት ድማ ክተሓጋገዝዎምን ክከታተልዎምን ተላብዩ። ኣብ መጻኢ ኣብ ካልእ ሞያታት ዘተኮረ ስልጠናታት ክውደብ ምዃኑ እቲ ዝተረኽበ ሓበሬታ ኣፍሊጡ። ኣብ ቤት ትምህርቲ ካልኣይ ደረጃ ዓዲ ዃላ ዝተኣታተወ ዲጂታላዊ ቤት ንባብ ኣብ መስርሕ ምምሃርን ምስትምሃርን ብሓፈሻ ብቕዓት ተምሃሮ ክብ ኣብ ምባል ድማ ባህሊ ንባብ ኣብ ምስራጽ እውን ብፍላይ ዝምስገን ደገፍ ይገብር ኣሎ። ርእሰ መምህር እታ ቤት ትምህርቲ መምህር ተስፋይ ተስፋሚካኤል ኣብ ዝሃቦ ሓበሬታ፣ ምውዳድ ኣብ ክፍልታትን ውሽጢ ቀጽርን ኣገልግሎት ዝህብ ዲጂታላዊ ቤት ንባብ ተምሃሮን መምህራንን ዝደለይዎ ሓበሬታ ብድምጽን ስእልን ብቐሊሉ ክረኽቡ ስለ ዝሕግዝ ውጽኢታዊ ምዃኑ ገሊጹ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ዓዲ ዃላ ኣቶ ተስፋይ ስብሃቱ ብግዲኡ፣ እዚ ቴክኖሎጂ እዚ ሕጽረት መጽሓፍቲ ንምፍታሕ ንዝጸንሐ ጸገማት ስለ ዘቃልል፣ ኣብያተ ትምህርቲ ጸቒጠን ክሰርሓሉ ተላብዩ። ተምሃሮ ድማ ኣብ ቤት ትምህርቶም ዲጂታላዊ ቤት ንባብ ምትእትታዉ ኣብ ውጽኢት ትምህርቶም ኣገዳሲ ኣስተዋጽኦ ከም ዘለዎ ብምግላጽ፣ ተኸፊቱሎም ንዘሎ ዕድል ኣመስጊኖም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኣብ ዋዕላ መራሕቲ ኣባል ሃገራት ጉጅለ 20 ንምስታፍ ኣብ ባሊ ኢንዶኔዥያ ዝርከቡ መራሕቲ ቻይናን ኣሜሪካን ሎሚ 14 ሕዳር ናይ ፈለማ ቀጥታዊ ርክብ ኣካይዶም። ኣብቲ ን3 ሰዓታት ዝቐጸለ ርክብ ክልቲኦም መራሕቲ ንሃገራቶም ኣተፋኒኑ ዘሎ ጂኦፖለቲካዊ ጉዳያትን ንግዳዊ ዘይምትእምማንን ንምፍታሕ ዝካየድ ርክባት ክቕጽል ተሰማሚዖም። ክልቲኦም መራሕቲ ብዘይካዚ ኒውክሌሳዊ ኲናት ንምግታእ በብወገኖም ጻዕርታቶም ከሐይሉ ክሰማምዑ ከለዉ፣ ንተጠቃምነት ኒውክሌሳዊ ኣጽዋርን ብኡ ዝግበር ምፍርራህን ብትሪ ከም ዝቃወሙ ኣነጺሮም። ፕሬዚደንት ሺ ጂንፒንግ ክልቲአን ሃገራት ነቲ ናይ ልዕሊ 50 ዓመታት ጉዕዞ ዲፕሎማስያዊ ዝምድናታት ዝተኸስተ ሓርጎጽጎጽ ከም መስትያት ንመጻኢ ክጥቀማሉ ብምጽዋዕ፣ ዝምድናታት ንምምሕያሽን ንምምዕባልን ምስ ፕሬዚደንት ባይደን ክሰርሕ ዘለዎ ድልውነት ኣረጋጊጹ። ፕሬዚደንት ባይደን ብወገኑ ኣሜሪካን ቻይናን ፍልልያተን ብዝግባእ ከመሓድራ፣ ከምኡውን ውድድራት ናብ ጎንጺ ከይዓርጉ ንምግታእ ክሰርሓ ድልየት መንግስቱ ምዃኑ ብምንጻር፣ ሃገሩ ንፖሊሲ ሓንቲ ቻይና ከም እተኸብር፣ እንተኾነ ግን ቻይና ኣብ ልዕሊ ደሴት ታይዋን ትወስዶ ዘላ በይናዊ ኣስገዳዲ ስጉምትታት ንምብዳህን ሚዛን ሓይሊ ወሽመጥ ታይዋን ንምርግጋጽን ከም ትሰርሕ ከም ዝገለጸት ሓቢሩ። ፕሬዚደንት ሺ ጂንፒንግ ድማ ኣብ ጉዳይ ደሴት ታይዋን ኣሜሪካ ቀይሕ መስመር ከይትሰግር ከም ዘተሓሳሰበ ኣገልግሎት ዜና ሺንህዋ ኣቃሊሑ። እቶም መራሕቲ ነዚ ርክብ ዘካይዱ ዘለዉ ዝምድና ሃገሮም ብጂኦፖለቲካዊ ረብሓታትን ንግዳዊ ዘይምትእምማንን ዝሓለፈ ዓሰርተታት ዓመታት ኣብ ዝተሓተ ደረጃ ወሪዱ ከም ዘሎ ኣብ ዝግለጸሉ ዘሎ እዩ። እንተኾነ ግን እዚ ዝርርብ እዚ ንበይኑ ነቲ ዘሎ ፍልልይ ኣብ ምጽባብን ምእላይን ዝጻወቶ ተራ ትሑት ምዃኑ እዮም ተንተንቲ ህሉው ኩነታት ዝሕብሩ። ፕሬዚደንት ሺ ጂንፒንግን ፕሬዚደንት ጆ ባይደንን ኣብቲ ጽባሕን ድሕሪ ጽባሕን ኣብ ዝቃናዕ ዋዕላ መራሕቲ ኣባል ጉጅለ 20 መርገጺ ሃገራቶም ኣብ ዞባውን ኣህጉራውን ጉዳያት ዘነጽር መደረ ከስምዑ ትጽቢት ይግበር። ውድብ ሃገራት ምብራቕ ኣፍሪቃ ማለት EAC ኣብ ዲሞክራሲያዊት ሪፐብሊክ ኮንጎ ኣብ መንጎ ሰራዊት መንግስትን ዕጡቕ ጉጅለ M23 ዝካየድ ዘሎ ግጭት ብዘተ ንምፍትሑ ዝዓለመ ዝርርብ ዝመጽእ ሰሙን ኣብ ከተማ ናይሮቢ ኬንያ ከም ዝጅምር ኣፍሊጡ። እንተኾነ እቲ ዞባዊ ውድብ ብዛዕባ ተሳተፍቲ ናይቲ ን21 ሕዳር ተቖጺሩ ዘሎ ዘተ ሰላም ዝሃቦ መግለጺ ዛጊት የለን። ኣብ ዞባ ዓበይቲ ቀላያት ንዝርከባ ሸውዓተ ሃገራት ምብራቕ ኣፍሪቃ ማለት ኬንያ፣ ብሩንዲ፣ ደቡብ ሱዳን፣ ኡጋንዳ፣ ታንዛንያ፣ ዲሞክራሲያዊት ሪፐብሊክ ኮንጎን ሩዋንዳን ዝሓቁፍ እቲ ውድብ እዚ ነዚ መግለጺ ዘውፅአ ዘሎ ኣብ ዝሓለፈ መዓልታት እቲ ግጭት ብዝሓየለ መልክዑ ድሕሪ ምቕጻሉ እዩ። ብመሰረት ጸብጻባት ኣስታት 20 ኪሎ ሜትር ንሸነኽ ሰሜን ኣብ ከተማ ጎማ ካብ ዝርከብ ከባቢታት ብደብዳብ ከቢድ ብረት ዝተሰነየ ዕጥቃዊ ግጭት ቀጺሉ ኣሎ። ብዘይካዚ ጸጥታ ንምውሓዝ ዝተዋፈረ ሰራዊት ኬንያ ናብቲ ከባቢ ከም ዝበጽሐ ተሓቢሩ። በቲ ግጭት ብውሕዱ 60,000 በርጌስ ኣደዳ ስደትን ምምዝባልን ከም ዝኾኑ ዝገለጹ ጸብጻባት ሕቡራት ሃገራት ተኸርዲደን ዘለዋ ዓድታት መሰረታዊ ጠለባት ህይወት ንምብጻሕ ጻዕርታት ይካየድ ከም ዘሎ ኣፍሊጦም። መንግስቲ ሞዛምቢክ ብመልክዕ ፈሳሲ ዝዳሎ ባህርያዊ ጋዝ ናብ ሃገራት ኤውሮጳ ክልእኽ ከም ዝጀመረ ብወግዒ ኣፍሊጡ። ፕሬዚደንት ፊሊፕ ኒዩሲ ብ13 ሕዳር ኣብ ዝሃቦ መግለጺ፣ እቲ ታሪኻዊ ክብል ዝገለጾ ፍርያት ባህርያዊ ጋዝ ንሞዛምቢክ ሓንቲ ካብ 10 ዝዓበያ ለኣኽቲ ባህርያዊ ጋዝ ሃገራት ክትከውን ከም ዘብቅዓ ሓቢሩ። እቲ ዕቑር ጸጋታት ብኢጣልያዊ ኩባንያ ዕደና ማዕሙቕ ባሕሪ ከም ተኻየደ ዝሓበሩ ጸብጻባት፣ ብሪጣንያዊ ኩባንያን ዕደናን ሰነድን ነዳዲ ብሪቲሽ ፔትሮሊየም ሙሉእ ናይ ዕድጋ ሓላፍነት ከም ዝወሰደሉን ብመንገዱ ናብ ዕዳጋታት ኤውሮጳ ከም ዝተላእከን ተገሊጹ። ኲናት ዩክሬን ኣብ ዝሓለፈ ወርሒ ለካቲት ኣብ ዝጀመረሉ፣ ብሪጣንያ ካብ ሩስያ ክትገብሮ ንዝጸንሐት እታው ነዳድን ጋዝን ክሳብ ምዝዛም ናይዚ ዓመት እዚ ጠቕሊላ ደው ከተብሎ ብምውሳን፣ ንዑ ክኸውን ክውን ዝገብር ውጥን ኣውፂኣ ክትሰርሕ ምጽናሓ እዩ ዝሕበር። እንተኾነ ግን እቲ ውሳነ ኣብ ልዕሊ ቁጠባ ብሪጣንያ መነባብሮ ህዝብን ከቢድ ሃስያ ኣውሪዱ ከም ዘሎ ይግለጽ። ሃገራት ምዕራብ ንዞባ ደቡባዊ ምብራቕ ኤስያ ናብ ማእከል ወተሃደራዊ ምትፍናን ይቕይሮ ኣለዋ ክትብል ሩስያ ወቒሳ። ብኣሜሪካ ዝተመርሓ ሃገራት ምዕራብ ንዞባ ደቡባዊ ምብራቕ ኤስያ ናብ ማእከል ወተሃደራዊ ምትፍናን ይቕይሮ ከም ዘለዋ ሩስያ ወቒሳ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ትማሊ 13 ሕዳር ኣብ ዝሃቦ መግለጺ፣ ሃገራት ምዕራብን ወተሃደራዊ ኪዳን ሰሜን ኣትላንቲክ ኔቶን ኣብ ዞባ ደቡባዊ ምብራቕ ኤስያ ዘለዎም ጽልዋ ንምርግጋጽን ዝምድና ሩስያን ቻይናን ምስ ሃገራት ዞባ ንምብልሻውን ተጸሚደን ከም ዘለዋ ገሊጹ። እቲ ውዲት ምስዋር ግጭት ብስም ምዕቃብ ኣህጉራዊ ሰላም ከቢድ ወተሃደራዊ ህላወ ምርግጋጽ፣ ከምኡውን ንሃገራት ዞባ ኣብ ውድድር ሸመተ ጽዋር ብምሽማም ከም ዘጠቓልል ዝሓበረ ሚኒስተር ላቭሮቭ፣ እዚ ስትራቴጂ እዚ ንዞባዊ ምትሕግጋዝ ብምሕላኽ ረብሓታት ሩስያን ቻይናን ንምግታእ ምዃኑ ኣረዲኡ። ዞባ ደቡባዊ ምብራቕ ኤስያ ብዘለዎ ስትራቴጂካውን ቁጠባውን ረብሓታት ካብ ቀንዲ ማእከላት ጂኦፖለቲካዊ ምትፍናን ምዃኑ ይፍለጥ። በዚ ምኽንያት ድማ መራሕቲ ሓያላን ሃገራት ኣብ ዓመታዊ ዋዕላ መራሕቲ ኣባል ሃገራት ዞባዊ ውድብ ኣስያን ብኣካል ከም ዝሳተፉ ይግለጽ። ኣሜሪካን ኤውሮፓዊ ሕብረትን ንቻይናን ሩስያን ከም ቀንዲ ስትራቴጂካውያን ስግኣታትን ረብሓታትን ከም ዝርእየን ብወግዒ ክገልጻ ምጽንሐን ዝፍለጥ እዩ። ኣብ ኣልባንያ ዋጋ መሰረታዊ ሃለኽቲ ነገራትን ዝቕባበን ክመሓየሽ ዝጽውዕ ሰላማዊ ሰልፊ ተኻይዱ። ኣብ ኣልባንያ ብልዑል መጠን ንሂሩ ዘሎ ዋጋ መሰረታዊ ሃለኽቲ ነገራትን ዝቕባበን ንምምሕያሽ መንግስቲ እጃሙ ክገብር ዝጽውዕ ሰላማዊ ሰልፊ ናብ ግጭት ይምርሕ እዩ። ብ12 ሕዳር ኣብ ጎደናታት ርእሰ ከተማ ቲራና ዝተሰለፉ ዓሰርተታት ኣሽሓት ዜጋታት እታ ሃገር ብልሽውና፣ ክቱር ድኽነትን ዋሕዚ መንእሰያት ናብ ካልኦት ሃገራት ኤውሮጳ ንምቅላስ መንግስቲ ግቡእ ስጉምቲ ክወስድ ጸዊዖም። ኣብ መንጎ ሰልፈኛታትን ኣባላት ጸጥታን ብዝተወልዐ ግጭት ሓያሎ ኣካላዊ ማህሰይቲ ክወርዶም ከሎ ብዙሓት ኣብ ትሕቲ ቀይዲ ከም ዝኣተዉ ማዕከናት ዜና ኣቃሊሐን። ኣልባንያ በቲ ሃገራት ምዕራብ ኣብ ልዕሊ ሩስያ ዘጽንዖ እገዳታት ሕጽረት ቀረብ መሰረታዊ ጠለባት ዝጠንቁ ናህሪ ዋጋታትን ዝቕባብን ብኣሉታ ካብ ዝተጸልዋ ብቐዳምነት ዝጥቀሳ ሃገራት ኤውሮጳ እያ። ኣብ ኣልባንያ ኣብዚ ዓመት እዚ ኣብ ዋጋ መሰረታዊ ሃለኽቲ ናይ 8 ሚእታዊት ወሰኽ ከም ተመዝገበ ጸብጻባት ይገልጹ። ኣብ ኤውሮጳ ብሓፈሻ፣ ኣብ ጀርመን፣ ፈረንሳን ኢጣልያን ድማ ብፍላይ ኲናት ዩክሬን ዝመንቀሉ ቁጠባዊ ጸገማት ንምፍታሕ መንግስታት ስጉምቲ ክወስዱ ዝጽውዕ ህዝባዊ ጻውዒት እናሓየለ ምምጽኡ ዝፍለጥ እዩ። ትማሊ 13 ሕዳር ኣብ ከተማ ኢስታንቡል ቱርኪ ኣብ ህቡብ ማእከል ዕዳጋን መስሕብ በጻሕትን ዝኾነ ከባቢ ብዝተፈጸመ መጥቃዕቲ ቦምብ ሰብኣውን ንዋታውን ክሳራታት ከም ዝወረደ ተቓሊሑ። በቲ መጥቃዕቲ ብውሕዱ ሽዱሽተ በርጌስ ከም ተቐትሉ ዝሓበሩ ሰመዚ ጸጥታ ቱርኪ ልዕሊ 80 ከም ዝቖሰሉ ገሊጾም። ፕሬዚደንት ረሲፕ ጠይብ ኤርዶጋን ኣብ ዝሃቦ ጋዜጣዊ መግለጺ፣ ሰልፊ ሰራሕተኛታት ኩርዲስታን ማለት PKK ቀንዲ ጥርጡር ናይቲ ሽበራዊ መጥቃዕቲ ምዃኑ እዩ ገሊጹ። ሓይልታት ጸጥታ ቱርኪ ነቲ መጥቃዕቲ ከም ዝፈጸመት ዝተጠርጠረት ኣብ ትሕቲ ቀይዲ ምእታዋ ተፈሊጡ ኣሎ። ሰራዊት ቱርኪ ኣብ ዝሓለፈ ወርሒ ሚያዝያ ኣብ ልዕሊ ዒላማታት PKK ብዘካየዶ ስርሒት ከቢድ ክሳራ ከም ዝወረዶ ዝሕብሩ ተንተንቲ፣ ህሉው ኩነታት እታ ሃገር እዚ መጥቃዕቲ እዚ መልሰ ግብሪ ናቱ ክኸውን ከም ዝኽእል ይእምቱ። ዝኸበርኩም ተኸታተልቲ፣ ነዚ ሰዓት ዝተዳለወ ዜና መሰናዶ ንምዝዛም ኣርእስተ ዜና። ሕብረተሰብ ስርዓተ ኣመጋግብኡ ብምሕላውን ኣካላዊ ምንቅስቓስ ብምዝውታርን ሕማም ሽኮርያ ክከላኸል መዘኻኸሪ ቀሪቡ። ኣብ ሓጋዝ ብጥሙር ኣገባብ ዝተዘርአ መሬት ጽቡቕ ውጽኢት ተረኺቡ። ኣብ ንኡስ ዞባታት ሻምብቆን ሰንዓፈን ምህርቲ ጽጉማት ወገናት ብወፈራ ይእከብ ኣሎ። መራሕቲ ቻይናን ኣሜሪካን ኣብ ዝገበርዎ ፈላሚ ናይ ገጽ ንገጽ ርክብ ኒውክሌሳዊ ኲናት ንምግታእ ተሰማሚዖም። ውድብ ሃገራት ምብራቕ ኣፍሪካ ዘተ ሰላም ዲሞክራሲያዊት ሪፐብሊክ ኮንጎ ዝመጽእ ሰሙን ከም ዝጅምር ኣፍሊጡ። መንግስቲ ሞዛምቢክ ብመልክዕ ፈሳሲ ዝዳሎ ባህርያዊ ጋዝ ናብ ብሪጣንያ ክልእኽ ከም ዝጀመረ ብወግዒ ኣፍሊጡ። ዝኸበርኩም ተኸታተልቲ፣ ንሎሚ ምሸት ዝተዳለወ ዜና ተፈጺሙ። ብሩኽ ምሸት።